ቶማስ ዮሃንስ ይበሃል። ካብ ገዛይ ዝመፀኽዎ ኣፍቲ እዩ። 62፣ 44። ናብ ሶሪ፣ 62 44 እንዲ? ኖ፣ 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 ፈልጠ እዛ። 42፣ ኖ፣ 62። 62 42። እታ መወዳእታ 44፣ 62 44። 63 ምናምን ርግጠኛ ብእንትን ይሓዝኸዎ ወይ? ማለት ብእንትንስ ይሓዝኸዎ ወይ? ሸምዲድ ይሓዝኸዎ ወይ? ምክንያቱም ስጋዕ ሕዚ ትግራይ ኣተይ ኮረና። መድሓኒቱ ወያነ ይመስለኒ ትግራይ ኣተይ ስጋዕ ሕዚ ኮረና እሞ። ስለዚ ምስ ኣተይ ንሓስቦ። እምበይ ተይተጋጌ 09፣ 14፣ ኣይ፣ እንታይ ከምታት እዩ፣ ኣይ፣ 63 ምናምን። ኣይፈለጦ። ቅርጹ ናይ ኣበባ ዓይነት። ሕብሪ፣ መዓት ሕብሪ። ተስ ብጫ፣ ተስ ቆጻል፣ ተስ ሰማያዊ፣ ብዙሕ ዓይነት ሕብሪ እዩ ዘለዎ። ብጫ፣ ቆጽል እኒኦ፣ ኩሉ ነገር እኒኦ። ዋ። ዋ፣ መልክዑ እኮ ኣይፈልጦን እየ። ኣይፈልጦን። ኣነ ሰላም እየ ንበሃል። ብማይ ንሕፀብ ኢድና፣ ግን ሰላም እየ ንበሃል። ስለ ኮለራ ስለለዎ ኢድ ሰላም እየ ንበሃል። ይህንጥሽ። ተሓላለፍ፣ ብዓይኒ ተሓላለፍ፣ ብእዝኒ ተሓላለፍ፣ ብኣፍንጫ። ካብ ሕንጥሽ። ዜና ምርኣይ። ዝተጠቐምኩሉ፣ ማለት ኣብ ስራሕ እንድየ ዝውዕል። ትክክል፣ እቲ ስርሐይ ኣብ ገዛ እዩ። ናይ ድንኳን ሸቐጥ ስራሕ እየ ዝሰርሕ። ግን ኣብ ደቀይ ዘለና ርክብ ማለት ብጽቡቕ ብቐረባ ዓርየኒ ክሪኦም ገይሩኒ እዩ። ዝተጠቐምኩሉ ነገር ክብል ዝኽእል ማለት እዩ። ዝተጎዳእናሉ ደሞ ማለት ብዙሕ እቲ ዓዲ ብብዙሕ ብእንትን ዝማዕበለት ኣይኮነትን። ዝበዝሕ ህዝቢ ካብ ኢድ ናብ ኣፍ ዝመሓደር ሰብ ኣሎ እና ብዙሕ ዝተጎድአ ህዝቢ እውን ኣሎ። ማለት ኣብ ገዝኡ ተዓጽዩ ኮፍ ክብል ተሎ ብዙሕ ነገራት ከም ዝጎድል ፍሉጥ እዩ ማለት እዩ። ኣብ ገዛ ኮፍ ማለይ የዕሩኽተይ ይናፍቕ ኣለኹ። ያው ደገ ለሚድ ክለላ ኣብ ገዛ ኮፍ ትብሊ ያው ንእሽተይ ከቢድ እዩ። ኣነ ተምሃሪት እየ፣ ምንም ለውጢ ነገር ብዙሕ የብለይ። ትምህርቲ እስካብ ለየለ ድረስ ብዙሕ ለውጢ ናብ ደገ ስለለይብለይ፣ ያው ካሊእ ምንም ኣብ ገዛ ኮይነ የንብብ፣ ዝተዋሃበኒ ካብ ትምህርቲ ቤት ልመጽእ ሃንዳውታት፣ ሶፍት ኮፒታት ይጠቐምኩ። ኣብ ገዛ ኮይነ ይጥቀም ኣለኹ ማለት እዩ። ናስ ምንም ከም ዝሓሰብካዮ እዩ። ክጭነቕ እየ ኣብ ገዛ ኮፍ ኢለ ምናምን እንድሕር ትብል ኮንካ ትጭነቕ ትኽእል ኢኻ። ግን ኣብ ገዛ ኮፍ ኢልካ መጽሓፍ ተንብብ ትኽእል ኢኻ፣ መዓት ፊክሽናት ተንብብ ትኽእል ኢኻ። ነብስኻ ትሓከሉ ትኽእል ኢኻ እንድሕር ደኣ ሓሪፍ ኣረኣእያ ሃሊካ ኮይኑ። እንደውም ሓደ ሓደ ግዜ እዚ ሓሪፍ ዕድል እዩ ንነብስኻ፣ ንውሽጥኻ ንምስማዕ ማለት እዩ። ካብ ኮረና ብጣዕሚ ብዙሕ ነገር ባ ተጠቂመ። ብቁም ነገር ሓደ እንታይ ተጠቂመ፣ ኣብ ገዛ ኮይነ ምስ ፋሚሊ፣ እዚ ፋዘር ስራሕ ተዓጽዩ ስለዝኾነ ደገ ይወጽእ፣ ማዘር ለስራሕ ስለ ተዓጽየ ደገ ይትወጽእ። ዋላ ኣሕዋተይ ሙሉእናስ ተኣኪብና ሓበራዊ ዝኾነ ግዜ ነሕልፍ ኣለና። ማለት ብሓደ ወገኑስ ኮረና ምምጽኡስ ጠቒሙ እዩ የሊል። ማለት ተፈላልዩ ተረሓሒቑ ዝነበረ፣ ኣብ ሓደ ገዛ ላነበረስ ተረሓሒቑ ዝነበረ ሰብ ብሓደ ተኣኪቡ ዋላ ኣማራጭ ስኢኑስ ተኣኪቡ ክጫወት ክስሕቕ ተሎ ብጣዕሚ ደስ በሃሊ። እቲ ቀደም ዝነበረ ገዛና፣ እቲ ቀደም ዝነበረ ፍቕርና፣ ሀዚ ለሎ ፍቕሪ ብጣዕሚ እዩ ዝፈላለ። እዚ ጥቕሚ ሓደ ለትረፍክዎ ነገር እዩ። ካልኣይ ለትረፍክዎ ነገር እንታይ እኒኦ? ተመቺኒ ማለት ካሊእ ግዜ እንትንቀንማሉ ቀውለ ላኺ ልዕል ነይረ። ማለት ላፍቲ ይኸድ፣ ላፍቲ ይዘር፣ እቲ ክብል እየ ልውዕል ነይረ። ሀዚ ግን ምንም የላይ፣ ላፍቲ የላይ፣ ላፍቲ የላይ፣ ገዛይ ኮፍ ይብል፣ ምብላዕ ምስታይ። ሓደ ሓደ ግዜ ሀዚ ግን እንታይ ችግር መፂኡ መሲልኩም? ቁርሲ ቆሪስና ስድረና ንተርፍ። ምክንያቱም ቅርሺ ተዓፅያ ኩላ ነገር፣ ላበይ ኸድና፣ ኣበይ ኸድና እንትን እዩ። ስለዚ ዜሮ ዜሮ ሓደ ኣብ ገዛ ንኾን ተለና እንታይ ንጉዳእ? ባጀትና ገዛ የለን። ማለት ኣብ ገዛ ትኹን ተለኻ ስለ ዝጠሚካስ ቶሎ ቶሎ ኢኻ ትበልዕ። ለትረፍክዎ ነገር ከብዲ ምስፋሕና ቀይሐ እዩ። ካልእ ለትረፍክዎ ነገር የለን። ካብቶም ዝኸሰርክዎ ብሓደ ናይ ሰብ ፍቕሪ ከሲረ ብዓብዩ። ማለት ኣብ ገዛ ኮፍ ኢለ ክውዕል ተለኹ ምስ ቤተሰብ ምስ ናደገ ሰብ ይጋነ። ካሊእ ዝኸሰርክዎ ሓደ ሓደ ስራሕቲ ክሰርሕ ይኽእል ነይረ ብደገ ተትኾን። ምስ ዝተፈላለዩ ሰባት ክራኸብ ይኽእል ነይረ። እዚኣቶም እንትን ኢለ እየ ከሲረ እየ ከም ምኽሳር። ኣነ እኳ ሞኪረ ይፈልጥ ኣይ፣ ግን ትሕፀብ ተለኻስ ኩሎም ሲጀመር 20 ሰከንድ ኢሉ፣ ድሕሪ 20 ሰከንድ ዘይመልእ ግዜ ኮይኑስ እቲ ቫይረስ ክጠፍእ ይኽእል እዩ። ካብኡ ግን ከርእየኪ ከመይ እዩ፣ ከምዚኣ እንትን ኢሎምስ እዚ፣ ካብዚ፣ ከምዚ፣ ካብዚኣ፣ ካብኡ ብኣጠቃላይ እዚኣ ለለ ፅፍርኻ ቆላሊፍካ እና ከምዚ ጌርካ ቢያንስ ለ20 ሰከንድ ትሕፀብ እኒኤካ። ካብኡ ጋዳ ሓደ ለለ ኢድካ እንድሕር ወይ ሳኒታይዘር ወይ ኣልኮል ትጥቀም እኒኤካ። ኣልኮል ለለ ናይ ኣልኮልነት መጠኑስ ካብ 60% ንላዕሊ ክኾን እኒኦ። ከምኡ እንተኾይኑ ካብኡ ኢድካ ተርሂፁ ወይ እንድሕር ለይተሓፀብካ ረሳሕ ኮይኑ ግን እቲ ኣልኮል ይሰርሕ። ኣነ ሰላም ኣይብሎምን፣ ንሶም ለ ሰላም ኣይብሉ። ተሓፀቡ ዝብሎም።